መዛዘሚ መደባት ሓምሻይ ፌስቲቫል ላዕለዎት ትካላት ትምህርቲ ኣብ ኮሌጅ ሕርሻ ሓመልማሎ ይቃናዕ ኣሎ። ኣብቲ ናይ መኽፈቲ ስነ ስርዓት ዲን ኮሌጅ ሕርሻ ሓመልማሎ ኣቶ ሰመረ ኣምለሶም ኣብ ዘስምዖ ቃል፣ ቀንዲ ዕላማ እቲ ቅነ መንእሰያት ተምሃሮ ብኩለንትናዊ ንቕሓት ንኽምልመሉ ምዃኑ ጠቒሱ፣ ኣብ መንጎ ተምሃሮ ኮሌጃት ናይ ተወዳዳርነት መንፈስ ንምዕባይን ተመክሮ ንምልውዋጥን እወታዊ ጽልዋ ከም ዘለዎ ገሊጹ። ኣቦ ወንበር ሓምሻይ ፌስቲቫል ላዕለዎት ትካላት ትምህርቲ መንእሰይ ሮቤል ከበደ ብግዲኡ፣ እቲ መዛዘሚ ቅነ ኣብ ድሕረ ቅንያት ታሪኻዊ ጽምብል ምድምሳስ ውቃው እዚ ይካየድ ምህላው ፍሉይን ረዚንን ከም ዝገብሮ ብምሕባር፣ መንእሰያት ተምሃሮ ነቲ ተመክሮ ናይ ምልውዋጥ ዕድል ተጠቒሞም ኣብ ኩሉ መዳያት ምዕባለ ሃገር በብሞያኦም እጃሞም ከበርክቱ ተላብዩ። ኣብቲ ክሳብ 30 መጋቢት ዝቕጽል መዛዘሚ ቅነ ብኩሎም ኮሌጃት ዝተዳለወ ንትምህርታውን ምርምራውን ብቕዓት ናይተን ኮሌጃት ዘነጽር ምርኢት ከምኡውን ባህላውን ስፖርታውን መደባት፣ መጽናዕታዊ ወረቓቕትን ትምህርታዊ ውድድራትን ይካየድ ከም ዘሎ ወኪል ኤሪና ካብ ሓመልማሎ ሓቢሩ። ኣብ ዞባ ዓንሰባ ተዋዲዶም ዘለዉ ፕሮጀክትታት ማይ ግቡእ ምሕደራ ንኽህልዎም ህዝቢ ምስ ክፍለ ሃብቲ ማይን ምምሕዳር ዞባ ዓንሰባን ብምትሕብባር ኣብ ምክንኻኖምን ምጽጋኖምን ክነጥፍ ጻዕርታት ይካየድ ከም ዘለዉ ሓላፊ ኣሃዱ ማይ ዞባ ዓንሰባ ኣቶ ዘርአ ወልደስላሴ ሓቢሮም። ኣብ ስነ ስርዓት ምምራቕ ስልጠና ዝቐሰሙ 50 ኣባላት ኮሚተ ማይ ንኡሳን ዞባታት ሓመልማሎ፣ ኣስማጥን ሓጋዝን ኣብ ዘስምዖ ቃል ኣቶ ዘርአ፣ መንግስቲ ኣብ ምድላው ፕሮጀክትታት ማይ ከይተሓጽረ ህዝቢ ኣፍልጥኡ ኣብ ምሕደርኡ ንምዕባይ እውን ይስርሓሉ ከም ዘሎ ብምሕባር፣ ጸገማት ማይ ሓያሎ ዓድታት ንምፍታሕ ብልዑል ባጀት ዝተተኽሉ ፕሮጀክትታት ብሰንኪ ብዘይግቡእ ኣጠቓቕማን ምሕደራን ግቡእ ኣገልግሎት ክህቡ ከም ዘይከኣሉ፣ ነዚ ንምእላይ ድማ ኮሚተታት ማይን ጽሬትን ብምቋም ስልጠናታት ይወሃብን ሕግታት ይንደፍን ከም ዘሎ ኣብሪሆም። ሓላፊ ትሕተ ቅርጺ ዞባ ዓንሰባ ኣቶ ካልድ ሳልሕ ብግዲኡ፣ መንግስቲ ኣብ ከተማታትን ርሑቕ ገጠራትን ምዕሩይ ዝርግሐ ማሕበራዊ ኣገልግሎታት የዋድድ እኳ እንተሎ፣ ኣብተን ኣዝዩ ጸገም ማይ ዘለወን ዓድታት ከይተረፈ ኣብ ምዕቃቡ ከምቲ ዝድለ ከም ዘይሰርሐ ጠቒሱ፣ ሰልጠንቲ ተሰኪሞሞ ዘለዉ ሓላፍነት ቀሊል ከም ዘይኮነ ተገንዚቦም፣ ነቲ ዝረአ ጸገም ንምፍታሕ ብግብሪ ክሰርሕሉ ኣዘኻኺሮም። ሓላፊ ኣሃዱ መሬትን ሕርሻን ኣቶ ገብረስላሴ ኣርዓዶም ድማ፣ ኣብ ምሕደራ ማይ ዘሎ ንቕሓት ክብ ንምባል ሓያል ስራሕ ከም ዝሓትት ብምምልካት፣ ንኮሚተታት ማይ ዓድታት ዘጋጥም ሕጽረት መሳርሒታት ክፍታሕን ኣፍልጦኦም ንምዕባይ ስልጠናታት ክውደብን ምዃኑ ገሊጾም። ሰልጠንቲ ኣብ ዝሃብዎ ርእይቶ፣ ብልዑል ወጻኢታት ዝተዋደዱ ፕሮጀክትታት ማይ ዕቱብ ናይ ምክትታልን ምክንኻንን ስራሕ ከም ዘድልዮም ብምሕባር፣ ዓድታት ኣብ ምሕደራ ማይ ክሰርሐን ዝተነድፈ ውሽጣዊ ሕጊ ሓጋዚ ስለ ዝኾነ ንትግባርኡ ክነጥፉ ምዃኖም ኣረጋጊጾም። ኣብ ዞባ ዓንሰባ ህዝቢ ጽሩይ ዝስተ ማይ ንኽሰቲ ብዝተሰላሰለ ፕሮጀክትታት ዛጊት ልዕሊ 200 ዓድታት ተጠቀምቲ ኮይነን ከም ዘለዋ ካብ ኣሃዱ ሃብቲ ማይ ዞባ ዓንሰባ ዝተረኽበ ሓበሬታ የረድእ። ወከልቲ ዓበይቲ ዓዲ ዞባታት ዓንሰባን ጋሽ ባርካን ከምኡውን ዞባ ከሰላ ሱዳን ብምኽንያት መስዋእቲ ገዳይም ሓርበኛታት ተጋደልቲ ህዝባዊ ግንባር ሓርነት ኤርትራ ሜጀር ጀነራል ገረዝግሄር ዓንደማርያም ውጩ፣ ብርጋዴር ጀነራል መብራህቱ ተኽለኣብ ቫይናክ፣ ብርጋዴር ጀነራል ኣማኑኤል ሃይለ ሃንጀማ ከምኡውን ገዲም ተጋዳላይ ደሱ ተስፋጽዮን ዝተሰምዖም ሓዘን ገሊጾም። እቶም ብጥርኑፍ ዝመጹ ዓበይቲ ዓዲ ኣብ ዝተተኽለ ናይ ሓዘን ዳሳት ብምብጻሕ ንህዝብን መንግስትን ኤርትራ ከምኡውን ንስድራ ቤትን ቤተሰብ ስዋኣትን ጽንዓት ተመንዮም። ካብ ዞባ ከሰላ ሱዳን ዝመጹ ሸኽ ሱሌማን ዓሊ ቢታይ ኣብ መልእኽቶም፣ መስዋእቲ ናይዞም ገዳይም ተቓለስቲ ንህዝብን መንግስትን ኤርትራ ጥራይ ዘይኮነ ንመላእ ዞባናን ኣህጉርናን ዓቢ ክሳራ ምዃኑ ብምምልካት፣ ሕድሮም ተቐቢልና ዕላምኦም ኣብ ምዕራፉ ከነብጽሕ ናትና ናይዞም ህሉዋት ሓላፍነት እዩ ክብሉ ኣስሚሮምሉ። ሸኽ ዑመር መሓመድ ጣህር ብግዲኦም ብሰንኪ ራሕቂ ኣብቲ ናይ ስነ ስርዓት ቀብሪ ክሳተፉ ዘይምኽኣሎም ብምሕባር፣ ዝተሰምዖም መሪር ሓዘን ንምግላጽን ገጽ ስድራ ቤት ንምርኣይን ከም ዝመጹ ጠቒሶም፣ ሓርበኛ ነባሪ ታሪኽ እምበር ነባሪ ህይወት ስለ ዘይብሉ፣ ንዝገደፉልና ቅኑዕ ዕላማ ብምኽታል ሕልሞም ከነተግብር ይግባእ ኢሎም። ሸኽ በሽር ዓሊ ቢታይ ብወገኖም ኣብ ምርግጋጽን ምውሓስን ሃገራዊ ሓርነትን ናጽነትን ከምኡውን ልምዓታዊ መደባት ኤርትራ ሙሉእ ዕድሚኦምን ዓቕሞምን ብቕዓቶምን ወፍዮም ብዘካየድዎ ጻዕሪ ኣብ ልቢ ነፍሲ ወከፍ ዘይሃስስ ታሪኽ ከም ዝሰነዱ ብምግላጽ፣ መስዋእቶም መሪር እኳ እንተኾነ ሕድሮም ተቐቢልና ብግብራዊ ስራሕ ክንድብሶም ከም ዝግባእ ኣነጺሮም። ኣብ ዝተፈላለዩ ከባቢታት ንኡስ ዞባ ጎኘ ዝርከባ ደቂ ኣንስትዮ ውዳቤአን ብምሕያል ኣብ ዝካየዱ ዘለዉ ልምዓታዊ መደባት ንዝጸንሐን ሱታፌ ንምብራኽ ብዕቱብ ይስራሕ ከም ዘሎ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ኣምና ዑስማን ገሊጻ። ወይዘሮ ኣምና ኣብ መግለጺኣ፣ ሃማደኤ ውዳቤኡ ክሳብ ምምሕዳራት ከባቢ ብምውራድ ኩለን ደቂ ኣንስትዮ ማዕረ ተጠቃምነት ጸጋታት ንኽህልወንን ተሳታፍነተን ኣብ ሃገራዊ መደባት ክዓብን ብዝካየድ ዘሎ ጻዕሪ ኣብ ዝተፈላለዩ ዓድታት ጉጅለታት ብምቋም ተሳታፍነተን ዘረጋግጻሉ ባይታ ንምፍጣር ዝሰላሰል መደባት ከም ዘሎ ኣነጺራ። በዚ መሰረት ድሮ ኣብ 12 ምምሕዳራት ከባቢ 73 ጉጅለታት ቆይመን ከም ዘለዋ ዝጠቐሰት ወይዘሮ ኣምና፣ ማሕበር ብዘካየዶም ዘሎ ጎስጓሳት፣ ኣስተምህሮታትን ስልጠናታትን ንቕሓት ደቂ ኣንስትዮ እናበረኸ ብምኻዱ፣ ኣብ ዝውጠኑ ልምዓታዊ መደባት ተሳታፍነተን ክብ ይብል ከም ዘሎ ብምምልካት፣ ንዝያዳ ሱታፌ ውዳቤአን ብምሕያል ኣበርቲዐን ክሰርሓ ምዃነን ገሊጻ። ኣመሓዳሪ ንኡስ ዞባ ጎኘ ኣቶ መስዑድ እድሪስ ድማ፣ ደቂ ኣንስትዮ ብቓልሲ ንዘረጋገጽኦ መሰላት ንምድራዕ ኣብ ዝካየዱ ዘለዉ ልምዓታዊ መደባት ልዑል ተራ ይጻወታ ከም ዘለዋ ብምጥቃስ፣ ውዳቤአን ዝሕየለሉ ባይታ ኣብ ምፍጣር ምምሕዳር እቲ ንኡስ ዞባ እጃሙ ከበርክት ምዃኑ ሓቢሮም። እዚ ከምዚ ኢሉ እንከሎ፣ ኣባላት ሃማደኤ ንኡስ ዞባ ኣቑርደት ስድራ ስዉኣት ንምንባይን ንምሕጋዝን ቅሩብነተን ኣረጋጊጸን። ነዚ ዕላማ እዚ ንምርግጋጽ ኣብ ዝተኻየደ መደብ፣ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ዓፌት ሳልሕ፣ እቲ ዝተገብረ ሓገዝ ብዙሕ እኳ እንተዘይኮነ፣ መግለጺ ናይቲ ኣብ ልዕሊ ሰማእታትና ስድራ ቤቶምን ዘሎ ኣኽብሮትን ሓልዮትን ከም ዝኾነ ብምጥቃስ፣ ንተግበርቱ ሕልናዊ ዕግበት ዝፈጥር፣ ነቶም ስድራ ቤታት ድማ ፍናን ዘሰንቕን ሰናይ ተግባር ምዃኑ ገሊጻ። ካብ ስድራ ስዉኣት ወይዘሮ በላይነሽ ካፍል፣ ወይዘሮ ፋጥና መሓመድ ዓልን ወይዘሮ ሓሊማ ሳልሕን ኣብ ዝሃብዎ ርእይቶ፣ ኣባላት ሃማደኤ ንዝወሰድኦ ተበግሶ ሞጊሰን። ከም ኣካል ናይቲ ማይን ሓመድን ብምዕቃብ እቶታውነት ንምዕባይ ኣብ ዝተፈላለዩ ከባቢታት ሃገርና ዝካየድ ዘሎ ማእቶታዊ ንጥፈታት፣ ኣብ ዞባ ማእከል ነበርቲ ንኡስ ዞባ ጎዳይፍ ሕርሻዊ መሬቶም ንክራማት የዳልዉ ኣለዉ። ኣነባበርቲ ዓዲ ኣቶ ኣረፋይነ ገብረእግዚኣብሄርን ኣቶ ኣብርሃም ገብረክርስቶስን ንኤሪና ኣብ ዝሃብዎ ሓበሬታ፣ ጥብ ዝበለት ማይ ንምዕቃብን ፍግረ መሬት ንምክልኻልን ልዕሊ 40 ሄክታር መሬት ንምዝላይ መዓልታዊ ኣስታት 200 ሰባት ይወፍሩ ከም ዘለዉ ብምሕባር፣ ህዝቢ እቲ ንኡስ ዞባ ረብሓ ናይቲ ማእቶት ተገንዚቡ ብተገዳስነት ይዓሞ ከም ዘሎ ኣብሪሆም። ካብ ነበርቲ ወይዘሮ ሉላ ኢብራሂምን ወይዘሮ መኣዛ ጸጋይን ብጊደአን፣ ክራማት ከይመጸ መሬትካ ዛሊኻ ምጽናሕ ኣገዳስነቱ ልዑል ስለ ዝኾነ ብሓያል ውህደት ይሰርሑ ምህላዎም ጠቒሰን፣ ናይ ሎሚ ጻዕሮም ንናይ ጽባሕ ምህርቶም ስለ ዘበርክተሎም፣ ምስ ክኢላታት ተሓባቢሮም ካብኣቶም ዝሕተት ኣብ ምምላእ ከም ዝርከቡ ኣረዲኦም። ተወዲብካ ዝካየድ ስራሕ ንተወዳዳርነት እውን ስለ ዘተባብዕ ውጽኢታዊ ስራሕ ንምዕማም ኣገዳሲ ምዃኑ ዝጠቐሳ መንእሰይ ሳባ ኪዳነን ወይዘሮ ኣልጋነሽ ገብረእግዚኣብሄርን፣ ነበርቲ ንኡስ ዞባ ጎዳይፍ ዘካይድዎ ዘለዉ ማእቶታዊ ንጥፈታት ኣካል ናይቲ ብመግቢ ርእስኻ ምኽኣል